ሰላም፣ እንታይ ኢና ንሰምዕ ኣለና? ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ኣዝዩ ዘሕዝን፣ ኣብ ኢትዮጵያ ዝቕመጥ ዝነበረ ኤርትራዊ 40 ሚልዮን ገንዘብ ስለ ዝነበሮ ንገበያ ከምኡ እውን ነዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልል። ዓይኒ ስለት ከላ ተምሲለይ ዘሕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕል። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣብቲ ብድሕሪ መጋረጃ ዝነበርኩሉ ዝንዛሕ፣ በቃ ልበይ ተሴረስ ደም ዝነባዕኩሉስ ብለኩም ኣለኹ። ካብ ወዲ ሰብ ተስፋ ዝቆረጽኩሉ፣ ካብቶም ናተይ ዝብሎም ሰብኣይ ኢደይ ዝሃብኩሉሲ እንታይ ገይረ? ናይ እግዚኣብሔር ኣምላኽ ስም ጸዊዐ። ኣብ ዘይፈልጦ ሕልሚ ዓለም እየ ዝነብር ነይረ። ኣብ ዘይፈልጦ ኦሽ፣ በቃ ስኢልካ ውቅያኖስ ሕልሚ ምሽ ኣሎ፣ ክትጭብጦ ዘይትኽእል። መጻእየይ የፍርሐኒ፣ ብሕሉፈይ ይሓስብ፣ ዝገበርኩዎ የጣዕሰኒ፣ ነገራት ብስምዒት እየ ዝገብሮም። ቀልጢፈ ይውስን፣ ሕርቕ ሕርቕ ይብል፣ ይበሳጮ፣ ይጭነቕ። ኣብ ስደት ክንድዚ ዓመት ገይረ፣ ጽባሕ ንጎስ እንታይ ሒዘ እየ ክምለስ? እንታይ እየ ክገብር? ካብ ኩሉ ሰብ ርሒቐ፣ ኩስቶ ክብለኒ እዩ፣ ኩስቶ ከኣ ከምዚ ይብለኒ ኣሎ፣ ኩስቶ ከምዚ ክብሉኒ እዮም፣ ስድራይ ብኣይ ሕጉሳት ኣይኮኑን፣ ኩስቶ ብኣይ ከምዚ ይኮኑን። ራእይዎ እቲ ሓሳብ። መንእሰይ ከምዚ እዩ ዝሓስብ ዘሎ ኣብዚ እዋን። ሓይሊ እግዚኣብሔር ረእዮ ዝዓርከይ። ተመስገን በል። ብእውነት ከም ንዓኻ ዝገበረልካ እግዚኣብሔር ኣምላኽ ዝገበረሉሲ ንማንም የለን። ተመስገን በል። ትውልውሊ ሲሚንቶ፣ ፀረ ሲሚንቶ ነርኪ፣ ኣንትርፕረነር ገለ። ሕጂ ካብኡ ናብ ሰበይተይ ኣሰጋጊርኪ ሳሚ። ዕድለኛ ኢኺ ባቢጋ። ንስኻ እውን ብጣዕሚ ዕድለኛ ኢኻ። ንዓይ ትመስል ምልክዕቲ ጎርዞ ምርካብካ። ከም ዝፈትወካ ኸ ኣስተብሂልካለይ ዶ ትፈልጥ? Damn. Wow. ማራ የሰልቻው እዚ ፍቕሪ። ኣሰልችየካ ድየ? ያ፣ ብጣዕሚ ሰልቺኽኒ። እዚ ቀልጢፍና ሓዳርና ዘይንገብር ዋይ። ኦኬ። እሞ ሰብኣይ እኮ እዩ ዝውስኖ። Really? ሰብኣይ ይውስን? ኣዎ፣ ሰብኣይ ዝውስን ኮይኑ ኣይስምዓን ነይሩ። እሞ ወሲነ ኣለኹ። ንኸይድ ኣብዚ ቤተክርስትያን ንኸይድ፣ ቸርች ንኸይድ። ኣባ ቀሺ ምጽእ ክብሎ ንሳሚ፣ ኣባ ቀሺ ክመጽእ እዩ። ኣብኡ ንምርዓና እዚ ቬሎ ገለ ባድላ ገለ ኣገዳሲ ኣይኮነን። ካብዚ ካቲም ቆላ ዝኾነ ክገብረልኪ ኣብኡ። ያ፣ ኣነ ሰብኣይ ዝውስን ኮይኑ ኣይስምዓን ነይሩ። Baby girl, yeah, let's go. Yeah. እዚ ጽቡቕ ባህሊ፣ ሰብኣይ ክውስን፣ ያ፣ ክተባባዕ ኣለዎ እዚ ባህሊ። ኣብታ ቐጣን ሰበይትኻ ኣነ ሕሸካ፣ ዳንጋ ይረኣዮ ስጋኻ፣ ስጋኻ። ኣብ ጉብሎ ድርግም ብጓለይ ኮይነ እየ እምበር ክንደይ ኸይጥዕም። ናይቲ ካብታ ቐጣን ሰበይትኻ ኣነ ሕሸካ ዝበልክዮ፣ ቀጠንትኽን ገጀፍትኽን ኩላህክን ሓደ እኽን ኣብ ትሕቲ ኮበርታ ማለት እዩ። ስለዚ ቀጠንቲ ገዲፍካ ዶ ገለ ገዲፍካ ዶ ናባይ ምጻእ ማለት እዚ ዝሙት እዩ፣ ዝሙት እዩ። ናይቲ ኣቡሎ ድርግም ዝበልክ ግን እዚ ዝመስል ድምጺ ዝሓዝክ ሰብ ከምኡ ኢልክ ክትደርፍስ ኣቲ፣ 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 ኣቲ ቁሩብ ንዝግሄር ተዘይፈራሕክስ ንዩቱበራት ኣይትፈርሕን። ንዝግሄር ተዘይፈራሕክስ ዩቱበራት ክጸርፉኒ እዮም ከዋርዱኒ እዮም ኢልክ ንዩቱበራት ኣይትፈርሕን። እወ፣ ምኽንያቱ ሎሚ ካብ እዝግሄር ንላዕሊ ሰብ ንሰብ እዩ ዝፈርሕ ዘሎ። ስለዚስ ነቦይ ዝግ እንተዘይፈራሕክስ ንዓና ንሰባት ብዝኾነ እዚ ዝኣክል ድምፂ ሒዝክ ዝሓፍተይ፣ ኣብ ሊብያ ኣለውና ዝተሸገሩ እሞ ናብ ኢታሊ ኣብሎም ድርግም። ግሩፕ 5 ፕሮሰስ ዝፅበዩ ዘለዉ ኣብሎም ድርግም። ናይ ጀርመን ፕሮሰስ ነዊሕ እዩ፣ ኣብለን ድርግም። እቲ ድርግምሲ ንፅቡቕ ኢና ክንጥቀመሉ ዝግብኣና እምበር ንዝሙት፣ ንዝሙት ኣቲ ኣታ እስኹም ዝጠላዓት መንእሰያት ከኣስ ኣብኡ ስቕ ኢልኩም ትርእይዋ። ኣካውንት ዘይተብልዎ እቲ ጉዳይ ስቕ ኢልኩም ኣብኡ እንዳደረፈት ትርእይዋ። ናበይ እዩ እዚ ግዜ ዝኸይድ ዘሎ? እንታይ ኢና ንኸውን ዘለና? ኣንታ ክንጠፍኣልኩም ዶ? ክንጠፍኣልኩም ህልን ክንብል? ኣሕ፣ ወያኔ። እንታይ፣ ኣነ እዚ፣ እንታይ፣ ኣሕ፣ እንታይ እዩ ዘሎ ግዜ? እንታይ ይበሃል እዚ? ዋ፣ ቁሩብ፣ ቁሩብ። ኣሕ፣ ወያኔ፣ ኣየሳእነና። ዕድመ ተሂብና ብዙሕ ነገር ክንሰምዕ ኢና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ ኣይትምልስን ኢኻ። ወላ ሓንቲ ትኸትት ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ ፍሽኽ ኢልካ ትሓልፎ። ምክንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ ገለ ኢልካ ስቕ ትብል እምበር ደቂ ኣስመራ ኢሎም ጽርፍ ሓድሩና። ሓንቲ ዘረባ ተተዛሪብና ኸዓ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልኒ። ሓሪፍ ከዓ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ ጀሱ እዩ ማለት እዩ። ኣየድልን እዩ። ካልኣይ እዚ ብሕብረተሰብ ብገለመለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሊኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሊኹም ሓደ ሕጂ ትማሊ ኣነ ሓንቲ መስሓቅ ርአ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽቡቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ትግብኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ ሕጂ እቲ ፍልልይና፣ ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ፣ ጀስት እዚ ከም ዋዛ ውሰድዎ፣ ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቀሉ፣ ተፃወተሉ፣ ንፍልልይ ኣይትጠቀመሉ። በቃ ተወዲያ። እቲ ወዲ ኣስመራ ከዓ ኣብ ክስታይ ኣይትእቶ፣ ኣብ ኣፍቲ መኣዲ ከይት ኣታ ዓይና ዕውር እዝና ጸማም፣ 7 ዓመተይ ምዛበልና፣ እዝግም ሓርካ ዘይትብለሎ ሕማም። እዋይ ኣሮን ሓወይ ተዋሪድካ። ደርብ፣ ደርብ፣ ደርብ። ኣዘኪርክኒ፣ ኣዘኪርክኒ፣ ኣዘኪርክኒ። እስኺ እንዲኺ ሕማመይ፣ ንስኺ እንዲኺ መንሹረይ፣ ንስኺ እንዲኺ መርዘነይ፣ ንስኺ እንዲኺ ሕማመይ፣ ንስኺ እንዲኺ። ኣትወድእኒ ኣሎ። ሓዛለይ በል ንዓካ። እንታይ ክሕዘልኪ? ዝብሎ ኣለኒ ሓዛለይ። ሓዘለይ ሜጀርዎ። ኣቲ መብረቅ ኮይ ትኸብኒ፣ እስከ እንታይ ሜጀር ክነክረኪ? ኣቲ እ? ጨ። ጨና ነብሉኺ፣ ጨ። ሕራይ እንታይ እያ ትደርፊ ቋንቋ? ኣቲ እንታይ እያ ክትደርፊ? ደርፊ ደርፊ? ወ ደርፊ እያ ደርፊ። ትቕጽል ዶ? ኣሮን ሓወይ መዓረይ ዳንጋላኻ ኣይተኣወልካን እምበር ሙታይ ኢኻ። እሰይ፣ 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 እሰይ። ኣሮን ሓወይ መዓረይ ዳንጋላኻ ኣይተኣወልካን እምበር ሞትካ ኢኻ። ኣብ ድርብ ድዚ? እ? ሓቆም እዮም፣ ደሪቦም ሓቆም፣ ሓቆም። ወይ ኣንቲ ናበይ ከይዱ እቲ ሽሩብ ምሸለም ክኾን ነይረ እኳ። ንዕማ፣ ንዕሪደ፣ ንዕረያ እስኪ። እንታይ ኣታ ንፈል እስኪ። ሕራይ ንዒ። እንታይ ትብል ኣላ እዚኣ? እንታይ ትብል? ክትደርፊ ከማን ከይትሓስቢ ድሕሪ ሕጂ ኤረር እያ ትብል ዘላ፣ ድምፂ ክስኢናቶ። ቋሕማ። ምሽ ምስ ሰብ፣ ምስ ኦርጋን ከማን ክትነብሪ ትኽእሊ ኢኺ እስኺ። ባዕ! ትፈልጢ ዲኺ ነብስኺ ትፈልጥያ ዲኺ? እሺ እኳ ኢዶ ምሳይ ክትነብሪ ሰበይተይ ኮንኩስ ብጉርብትና ከማን ከቢድ ትዕግስቲ ኢላ ሓትት። ምሳኺ? ምሳኺ? ዘርፈለኒ ጽንሒ። ንሰማማዕ ንቑሩብ ግዜና ኣይኮና ነበርቲ መወቲና ኣይሎ ጽባሕ ኣብ ሓመድ በረይቲ። ኣቲ ትኹለብኒ። እንታይ ሙዚቀኛ ዲኻ? እንታይ ደኣ ዓዘባ ዓረብያ? እዋ፣ እዚ እቲ ዘይበልዑ ዝጸንሐ ጓይላ እዩ። ንስኻ ትብሎ ዘለኻ ካልእ ዓይነት እዩ። እንታይ ካልእ ዓይነት? እንታይ ደልየ? ንሰማማዕ። ንሰማማዕ ዘለና ኢና ንስኻ። ኣነ ምስ ኩነታትና ዝኸይድ እየ ዝደርፍ እብለኪ ኣለኹ። ምስ ኩነታትና ትኸይድ ዶ ኣይትኸይድን? እዋ። እወ፣ ንሰማማዕ ኣለና ኢና። ንሰማማዕ ኣለና? ወረ ገና ኣለኹ፣ እስኺ ዋላ ተረፍቲ ሙዚቃ። ኪድለይ፣ ኪድለይ፣ ኣይደልየክን እምብለይ፣ ኪድለይ፣ ኪድለይ፣ ኣይደልየክን እምብለይ፣ ተጸንቂቑ ይዓቕለይ። ናበይ ደሊኺ? ዋ፣ እንታይ ገዲሽና ክሳብ ጸርኣ ንጸንሕ? ኮፍ፣ ናበይ ደሊኺ? እዋ፣ ምሽ ምስ ናብራና ዝኸይድ ደርፊ እየ ክደርፍ ጸኒሐ። ሓራይ፣ ምስ ኩነታትና ትኸይድዎ ደርፊ። በቃ እሞ ኪድ ኢልካ ንኸይድ ኣለኹ። ናበይ? ኸይድ ኣለኹ። ኪዲ ትብል ደርፊ ደርፊ። እወ፣ ደርፊ። መልሓሰይ ትቆረጥ ተጋግየ ኮፍ በሊ። ክቕይራ እየ እታ ደርፊ። ክቕይራ እየ። ሓፍተይ በጃኺ ክኸይድ ክኸይድ ኣይትበሊ ኣለኹ ኣይረኣኹልክን ዶ ሓላል ስቓይኪ፣ ሓላል ስቓይኪ። ኣታ ግጥሚ ትጋገ ኣለኻ። ሓብተይ በጃኺ ክኸይድ ክጨርም ኣይትበሊ፣ ኣለኹልክን ዶ ሓላል ሰብኣይኪ፣ ሓላል ሰብኣይኪ። ትጋገ ኣለኻ ግጥሚ። ሓብተይ። በጃኻ ኢለካ ግጥሚ ትጋገ ኣለኻ። እ? ግጥሚ ትጋገ ኣለኻ። ሕራይ እንታይ ኢላ? ሓላል ሰብኣይኪ ኣይኮነን። እ? ሓላል ሰብኣይኪ። ናይ ሓላስ ኣለኒ ዶ ደይደርፈልኪ? ገንዘብ ምሳነይ፣ ድኻ ብምዃነይ፣ ክሓኪ ክሓድር ምስ ቁንጭቲ ኳነይ። ዋይ ገንዘብ፣ ዋይ ገንዘብ፣ ንበዓል ኢድያ ዘብለን ዘብ፣ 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 ዘብ። ኣትጽ ዘሎ መሳርያኻ። ቀጽሎ። ጫሕ ጨርባሕባሕ ገንዘብ ኣበየሎ? ንበዓል ሊድያ ዝጽበይወን የፋጽይ ኣለዉ። እወ፣ ኣታ መፋጽይ ስለ ዝጽውዓና ዘሎ እኮ ኢና ክንከይድ ክንገላግለካ ንብለካ ዘለና። እሞ የለን፣ ጫሕ ጨርባሕባሕ ስእነት ኣበየላ፣ ምስ በዓል ኣሮን ተፋጽያ ኣላ። ኣታ ክገላግለካ እሞ ስደደኒ እንዶ ገንዘብ ሒዘ ክመጽእ። ኣብ ኣገልግል ዓሽጉኺ እስኽስ ከተገላግሊ። ክቕጽላ እየ። ኣባ ሻውል ዝባን ጨርሒ። ኤይ! ነብሲ! ምሳይ ዲኻ? ና፣ ና! እወ፣ ንዓኻ፣ ንዓኻ። ምሳይ? እ? ደሓን ዶ? ከመይ ውዒልካ ዝሓወይ? ከመይ? ደሓን ዶ ውዒልካ? ደሓን ዶ? ጽቡቕ፣ ጽቡቕ። እ? ደሓን እየ። ቁሩብ ናይ ምሳሕ ተወሓሒዱኒሲ፣ ቁሩብ ዓቕምታት ከኣ ተሓጻጺሩኒሲ፣ ዓዓቕምኹም ሓጉዙኒ እብል ኣለኹ እሞ፣ ዓቕምኻ ክትሕግዘኒ ኢለ እየ ጸዊዐካ። ዘይሰምዖ የብለይን። እሞ ካብቲ ኔው ጸዊዕካ ዲኻ ትልምነኒ? እንታይ ደኣ እሞ ክገብር? ናብኡ መጺኻ ትልምን? እዚ ኩሉ መገዲ ጎየ ጎየ ከይደ፣ ሰጊረ፣ ተጠውየ፣ ዘሊለ መጽየ፣ ኣብኡ ምስ በጻሕኩ ይርዳእኻ ተበልካኒ ደኣ እሞ እንታይ ክገብር? በይነይ ክምለሶ እዚ ኩሉ መገዲ? ኣነ ከይርዳእኻ እንተ ኢለካ እዚ ኩሉ መገዲ ብእግረይ ክምለስ ማለት ድዩ? ዋእ፣ እንታይ ኣለዎ እሞ ንስኻ ተተመለስካዮ ደኣ ደይ ምስ ገንዘብካ ኢኻ ትምለሶ ዘለኻ። በል ይርዳእኻ ኢለካ ኣለኹ። ኪድ በል ተመለሶ። ለማኒ፣ ህኩይ ለማኒ። ኪድ ተመለሶ። ጉያ ወስኸሉ። ቤት። ርገጸላ። ተመሊሰ ከይረግጸካ ስነ ስርዓት ግበር። ወስኸላ በል ከም ትማጻጻእ ኢኻ። ርገጸላ። ኪድ፣ ኪድ። ከምቲ ዘብዘብ እንዳበልካ ዝመጻኻ፣ ዘብዘብ እንዳበልካ ተመለስ። ርገጸላ እብለካ ኣለኹ፣ ወስኸላ። ጁዕ፣ ጥሙይ። ጥሙየ ጥሙይ። ተዝህልወካ ዶ ክንድኡ ምተዛረብካ? ኣደይ ንዓይ ሲንግል ማም ኮይና እያ ኣዕብያትኒ። እሳ ዘሕለፈቶ፣ እሳ ንዓይ ዋጋ ዝኸፈለቶ፣ ኣብ ህይወታ ዕድሚኣ፣ ግዜኣ፣ ጽባቐኣ፣ ኩሉ እያ ንዓይ ሂባትኒ። ሶ፣ ኣብዚ ሕጂ ሰዓት ኮይነ ንዓ ከኹርዕ ከምዚ ጠጠው ኢለ፣ ከምዚ ኢለ፣ ኣብ ዘለኹ ደረጃ ክኸውን ዘብጽሐትንስ ንሳ እያ። ሶ፣ መግለጺ የብሉን ናታ። ሕጂ ኣብዚ ሰዓት እዚስ ከምዚ ቃላት ይውሕደኒ እዩ ነደይ ክገልጽ። ብጣዕሚ እየ ዝፈትዋ፣ ብጣዕሚ እየ ዘኽብራ። ሓያል እያ ብጣዕሚ በቃ። ኣሎ ምሽ ከምዚ ኣነ ነደይ ብጣዕሚ እየ ዝፈትዋ። መግለጺ ሃብላን እቲ ናታ ሓይሊ፣ እቲ ናታ ኤነርጂስ ብጣዕሚ እዩ ዘቕንኣኒ። ከም ኣነ ሕጂ በቃ ከምኣ ክኸውን እየ ከዓ ዝደሊ። ኩሉ ግዜ ናተይ ኣረኣእያ፣ ኣረኣእያ ናተይ ሲ ኣደይ እያ። ኣተዓባብያይ ምስኣ ክኸውን ከሎ ከዓ ኣደይ ትሙት እብለካ ኣለኹ ፋራ። ኣታ ፋራ፣ ሓቆም እዮም እዞም ደቂ ኣስመራ ፋራ ክትብሉ። ኣብ ቅድሚ ኣምላኽ ሓቆም እዮም። እንታይ እስከ? ጎል ከይዶም። ኣታ ራ እንታይ ትመጽእ እያ እዚኣ? ኣታ ራ ኮነት። ክልተ ሰለስተ ቢራ ምስ ሰተዩ፣ ኣና እኮ ይጨርም እኳ ክንደይ ግዜ ጨሪመ። መስተ ርእይዎ ኣይፈልጥን፣ ብጀካ ብራሕን ጸባን ስታ ዲኻ ትፈልጥ? ብራሕ ብራሕ እናሸተትካ እንዳ ስደት ወጺኻ። እንታ ዲኻ ትፈልጦ መስተ? ብራሕ ብራሕ እናሸተትካ ወጺኻ፣ ቅጫ ሃንሳ እናሸተትካ ወጺኻስ፣ እንታ ዲኻ ኣለካ ሕጂ መስተ እኮ ክንደይ ጨሪምና እኳ ኢና። ኣበ ዲኻ ትፈልጦ መስተ? ወስተ ወዲ ኣስመራ፣ ወዲ ከተማ፣ ወዲ ደቀምሓረ፣ ወዲ ባጽዕ ጥራይ ዝፈልጦ። ወይ ወዲ ተሰነይ፣ ወዲ ከተማ ጥራይ ዝፈልጦ መስተ። ጥርሙዝ ኣረቂ ሒዙልካ መጽእ። ኣረቂ ይሰቲ ነይሩ። ኣበ ዲኻ ትፈልጦ ኣረቂ? ኣብ ውራይ እንዲኻ ትፈልጦ። ኣብ ውራይ ክትሓልፍ ኮላ፣ ኣዲኻ ሒዛታ ክትከይድ ኮላ፣ ናብ ውራይ ኢኻ ትፈልጣ ኣረቂ። ጎልድ ይብለካ፣ ጎልድ። እትው ኢሉ ትኸይድ ምስ ፋራ ትኸይድ ኣብ እንዳ መስተ፣ ኣደይ ትሙት ይብለካ ኣለኹ ፋራ። ኣታ ፋራ፣ ሓቆም እዮም እዞም ደቂ ኣስመራ ፋራ ክትብሉ። ኣብ ቅድሚ ኣምላኽ ሓቆም እዮም። እንታይ እስከ? ጎልድ ከይዶም። ኣዛራ እንታይ ትመጽእ እንዲያ እዚኣ? ኣዛራ ኮነት። ይህወቑ። ገና እናመጸቶም ኮላስ፣ እታ ዌተር እናመጸቶም ኮላስ፣ ኣብ መንገዲ ኮይኖምስ፣ ገና ካይሰምዐቶም ኮላ፣ ሓንቲ ጎልደን ሒዝኪ ምጺ። መጀመርታ ኮፍ በል፣ ተረጋጋእ። ሰብ ምስ ኣበለት ትርእየካ ኣላ፣ ኣይኣትው ኣሎ ስራሓ፣ ምስትእንጋድ እዩ ስራሓ። ክተስተኣናግደካ ዓቕሊ ግበር። ኮፍ በል፣ ተረጋጋእ። ከይድካ ኢድካ ተሓጸብ፣ ሻወርካ ግበር፣ ወትኤቨር፣ ኢዳውካ ተሓጻጺብካ፣ ገጽካ ወላዊልካ ኮፍ በል ኣብቲ ኩርሲ። ኣብ ኩርሲ ኮፍ በል። ክትመጻካ እያ፣ ስራሓ እዩ፣ ኮፍ ክትብል እያ፣ ክትመጽእ እያ። ምእንቲ ስራሓ ኢላ ክትመጽእ እያ ናብኡ። ገና እንዳመጸት ኮላስ እንታይ ብላ? ሓንቲ ጎልደን ተማልእላ ከለኺ። ኣታ ስነ ስርዓት፣ ኩሎም ይሰምዑኻ ሽዑ። እንታይ ከም ትሰቲ ዘለኻ ኩሎም ይሰምዑኻ። ኮፍ ትብል፣ ዋላ ነጊርካዮም ሓንሳብ ደሓን፣ ኣታ ተረጋጋ፣ እና ሓንሳብ ጽናሕ ዘሎ፣ እንታይ ኢልና ክንረጋጋ፣ ሰዓት ክንሄድ ይኾን ዘሎ ብለካ። ብሰዓት ከም ዝሰቲ ማለት እዩ። ብዛዕባ እንታይ እዩ ዝገብር? ኣብዛ ዓዲ ሰዓት 2 እዩ ዝዕጾ ባራ። ሙሉእ መዓልቲ ኮፍ ኢሎም የምስዩ፣ ንኽሰኽሩ ኢሎም ይኸዱ ሰዓት 1። ሰዓት 1 ኸዱ። ጎልደን ሰዓት 1 ኣትውስ፣ 1:30 በኣስ ይጅምሩ። ሽግር እኮ ኢና ረኺብና። ሰዓት 1 መጺእካስ ምጽእ ኢሉ ክልተ ምስ ሰተየ፣ ኣነ እኮ ወዲ ኣከለ ጉዛይ ይበሃል ብለካ። ዘይድፈር ወዲ ዞም ጀጋኑ፣ ኣነ ወዲ ኣታ ንዓ እንዶ እታ ተረጋጋ፣ ኣታ ናበይ ኢኻ ክትፍንጣሕ ትደሊ ዘለኻ? ኢኻ ኮፍ በል ትብሎ። ትዒምና እኮ በቃ። ኣጽርዮም ኣኮርዲን ማይዳታ ኣጸጊዖም፣ ኣጸጊዖም፣ ኣጸጊዖም ኣብታ ናቶም ፋራ ኮፍ ኣቢሎምና። ኮፍ። እው ፋራ ምዃን ክኸፍእ ኣደይ ትሙት። ፋራ ምዃን ክኸፍእ ኣደይ ትሙት ብለኩም ኣለኹ። ኣታ እዚ ሓሪፍ ደኣ ኣስተሕሚልካ እኳ እዚ ፖለቲካ ክፉእ እዩ። ኣብ ቅድሚ ኣምላኽ ተጸጊዖም ኣታ እዚኦም እኮ ኣታ ብጥሓን ገለ መለ ነውሪ እዩ። ሰብ ክጠሓን ኣይክእልን እንዲ። ካልኣይ ከኣ ክነግረካ እንዶ ብርሃነ ሓወይ፣ ሓዳር ማለት እኮ ኲናት እዩ። ኲናት እታ። ውግእ። እንታይ እቲ እሞ ዝዋጋእ? እንታይ እቲ ዝዋጋእ? እታ ስንቀይ ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብጾር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ፣ ምስ ታንክኻ ሒዝካ ትዋግኦ ውግእ፣ እሱ ግደፎ ኣዕናዊ እዩ፣ እሱ ግደፎ ኣጥፋኢ እዩ፣ እሱ ግደፎ ረማሲ እዩ፣ እሱ ግደፎ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ ኣስተውዓሊ ተበላካ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ከመይ ጌርካ ኣብዛ ንእሽተይ ሽክናና ኣብዛ ርእሲ እዚኣሲ ከመይ ገይሩ እዩ ኲናት ዝካየድ ኣብ ውሽጢ ርእስና? መድፍዕ ኣበይ ይትከል? እ? ታንኪ ኣበይ ትትከል? ኣበይ ኮይና ትትኩስ? ኣየራት ካበይ ተተላዒለን ናበይ ይትኩሳ? ፈንጂ ኣበይ ይቐብሩ? ድፋዕ ኣበይ ይሰርሑ? እንታይ ኢኻ ዘይከውን ትዛረብ? ብርሃነ ሓወይ፣ ብዙሕ ኣይሽምት ይግበር። ካልኣይ ከኣ ከም ዝበልኩኻ፣ ሓዳር እናተጸዋወርካ እኮ እዩ። ዋእ፣ ኣንታ ስንቀይ፣ እሞ ነብሰይ እንዳመጻኒ ከመይ ገይረ ክጻወርን? ወይለይ፣ ኣነ ሓጺን ድየ እምኒ ዓረ? ቀደም እዚ ይገርመካ፣ ከምዚ ካብ ወጻኢ ገለ፣ እዚኦም ሕጂ ናይ ወጻኢ ገለ ዝመጹ፣ ኣብቲ ዘድልዮም ገለ በጺሕ መገ እምበር፣ ናብ ከምዚ ናይ ቤተሰብ ገለ ምኻድ፣ የለን። እዚ ሕጂ ትሪኦ ኣለኻ። ቀደም ግን፣ ውይ፣ መንሽሙ ካብ ጅዳ እንዲ መጺኡ ገንዳ ተባሂሉ፣ ፋሚሊ ብምሉኡ ይእከብ፣ እሱ ኸኣ እንዳ ሓትንኡ፣ እንዳ እሙኡ፣ ኮለል ክብል እንዳ ኣቡኡ፣ ሓልፎ። ከምኡ እዩ ነይሩ። እቲ ቨሪ ስትሮንግ ዝኾነ ሶሻል ኢንተራክሽን ነይሩ ኣብቲ ፋሚሊ ናይ ኤርትራ ኮንቴክስት፣ ከምኡ እዩ ነይሩ እቲ ሕብረተሰብ። ሕጂ መጺኡ ገምታት ገለ መለ ካብ ወጻኢ ብምልኦም ክኸይድ ንወጻኢ ንኽፋኖ። መጺኦም ገምታት ገለ መለ፣ መጺኦም ገምታት ገለ ተባሂሎም፣ ኣው፣ ሕራይ እምበኣር እንታይ ደኣ ንከብር ኮይንና ሕራይ። ሕጂ እሞ ከይድ ስለ ዘለኹስ፣ እንታይ ክሰደልኩም ትደልዩ ገምታት ገለ? ዋ፣ ንዓይ ከምዚኣ ኢልካ፣ ከምዚኣ፣ ከምዚኣ ፍሪጅ፣ ከምዚኣ ገምታት ገለ መለ። እወ፣ ንዓይ ከኣ ምሻልባ እዘን LG ዝበሃላ፣ እዘን ሓጻቢት፣ ንዓይ ከኣ ከምኣ ትሰደለይ LG። ወደይ ከምዚ ዝኾነ። ንዓይ ከኣ እንታይ ትሰደለይ መስለካ? እዘን ናይ ሳተላይት ምሻልባ ከምታ ሽም ዝኾና። ገለመለ። ኮንቴነር እዘዙ። ብምሉኦም ኣብኡ ዝነበሩ መቸም ደድሌቶም ኣዚዞም። ዳሕራ መጨረሻ ጠራኒፈ ክድሕር ከሎ ንእሽተይ ቆልዓ ኣብታ ታሽን ነይሩ። ኣብታ ዝእዘቦም ዝነበረ ድዩ እዚ? እወ። ሴዳ ነይሩ። ውፅእ ክብል ከሎስ ርእይ ኣቢልዎ። ደሓር ተስፎም ከ እንታይ ክመላልካ ኢልዎ። ንዓይ ከኣ ፊፅ ፊፅ ኢልዎ። ፊፅ ፊፅ ኢልዎ። ሓር ከይዶም ገንታት ገልመለ ክፋንዎም ከሎ ኣብቲ ማኪና እንዳኣተወ፣ "ሕራይ በሉ ሰላም ቅነ ሰላም የራኽበና። እንድዒ ምናልባት ንዓመታ ተስፎም እዩ ተፋፀየ።" እወ፣ ንዕኡ ጥራሕ እየ ከምፃሉ ዝኽእል። መብዛሕትኡ ዋ፣ ግድን። ወይ ጉድ፣ ኣቲ ክንደይ ጠምጠላልኪ። ነትካ ጠምጠም ዕላልካ። ግናስ ገሪሙኒ ዘሎ ኣነስ፣ ኣነ ዘምፀኒ ናብዚ ካልእ። ባዕልና እኮ ሚስ። እዚ ኮይኑ ዘሎ ከዓ ካልእ። ንዓና እኮ ሚስ እኮ እዮም ዝብሉና ማለት ሚስ። ሚስ። ቀደምስ ንዓና ለይተስተብላልና እንዲኹም ኮይንክን እናባና ኣይተስተብላልና። እሞ ናይ መጻኹም ናብቲ ክነስተብህለልኩም ንኽእል ቦታ ሲ ኣይመጻኻን። ሕጂ ካብታ ገዛ ኣይፍለን፣ ኣይፍለን። ኣብታ ገዛ ኣይፍለን። ከም ናተይ ጌርካ። ወይ ጉድ። እዚ ኩሉ ከዓ ናብ ከንፈርካ ኮይኑ። ደሓን፣ ደሓን፣ ስቕ በል፣ ኣብኡ እንዲና ዘለና፣ ስቕ። እዚ ቤት እዩ። ሰሓቕ ሰማዕ ኣለኹ። ዋ፣ እንተ ካልኣይ ሰብ ከማን ኣለዎ በይኑ ይኮነ። እ? ዋ። ዋ። ናሲ? ዋ። ውይ። ብሬ። ውይ። ኩመሓይሽ ከም ናትኩም። እ? ከም ናትኩም፣ ናትኩም፣ ናይ ኩላኹም። ኣታ፣ እታ ዲያና ደኣ መን እዩ ሒዝዋ? ና፣ ሒዝዋ ዘይኮነ፣ ሒዝዋ ኣይኮነን እኮ፣ ሳክት ናይቱ ሌክራን ግበሩለይ ገለ ገለ ኢልዋ እዩ። ኣሃ፣ ኣይረዋን። ና፣ ና፣ ምርዋእ ደኣ ኖርማል፣ እንታይ ምርዋእ ደኣ፣ እንታይ ደኣ ምኽርዋ እዩ እምበር፣ እንታይ ደኣ ደለ፣ ኣቲ ፊልም ኣሳቢያ። እ? ኣይሓዛን ጥራሕ። ኣሃ፣ ሓዛን ንፍቕሪ፣ ያ፣ ኖርማል። ምርዋእ ደኣ እሞ፣ ኣንቲ ሕጂ ዶ ኣሎ እዩ? ሕጂ ዶ ረዊካ፣ ረዊካ ይበሃል እዩ። ግድና ከተተርክሰላ እምበር፣ እንታይ ደኣ ደለ ደኣ? ከኣለኻ፣ ኣለኻ፣ ንባዕላ ፊልም ዓይነይ። ኣነ ደኣ እንድዒ፣ ተተሓሒዞም ገለ ሰሚዐ ስነ ሓቂ መሲሉኒ። ዋ፣ ፍላይኽ ናይ፣ ያ፣ ናይ ግዜያዊ ሕጂ ዳ መብዛሕትኡ ንስኻ ዳ ተቆልዓ ንፍዕቲ እያ መስለኒ። ናይ ግዜያዊ ገለ እምበር ከምዚ ክስታይ ኣይኮነትን። ከምዚ ናይ ሓዳር ገለ ጥብቕቲ ኣይኮነን። ፍቕሪ ገለ። ኣወይ ኣነ፣ ኣወይ ኣነ ነዛ ዓኸባ ብንእሽተይ ክቆርጸካ እየ። ኣነሲ እንታይ ድየ ዝዝክር መስለካ ዮናስ፣ ቅድሚ 7 ዓመት ከምዚ ሎሚ እንዲ ነይሩ። ከምዚ ሕጂ ካሜራ ኣይትረኣይ ሎምስ እንዳበልኩ ከለኹ። ግዜ ናይ ብልቤ ኣባይ ኣብዛ ስራሕ እመነኒ ትእመነንስ ካልኣይቲ ድያ ሳልሰይቲ ሲን እያ ኣብ ህይወተይ እዚኣ። እዛ ሕጂ ተሪእና? በቃ በዚኣ እየ ፊልም ጀሚረስ፣ ሽዑስ ቀዳመይቲ ኣብ ገለ ተሳኢልናስ፣ ካልኣይቲ ድዮም ገለስ ኣብ መንገዲ ስናዓ ተሳኢሎም። ካልእ ሰብ ክስኣል ከይረኣኹም መንገዲ። ኣታ ግደፍ፣ እታ ገዲደ። ኣታ ነገር ገይም ደፋፊኦም መትዮም ናብ፣ ቅድሚ ሰብሲ፣ ኣይ፣ ነዛ ነብሲ ኣይሸጣን ኢለ ድርግም ኢለ። ሕጂ ሳልሰይቲ ድያ ገለ፣ ካልኣይቲ ወይ ሳልሰይቲ? በል፣ ኩላ ግበራ። ቀዳመይቲ እውን ክትከውን ትኽእል። ኩላ ግበራ ምስ ከምዚኣ። ኣብዛ ኣይኮነትን እንታ ከምዚኣ። ኣብዛ፣ ኣብዛ ትምጽእ ሽሮ ሓና ግበራ ሓደ ገዛ እያ። ጽቡቕ ኣዘኪሩ። ሓራይ በልና። ንኺድ፣ ካብ ናይ ደለልታ ክልቲኦም ዝሰርሕዋ ዝነበሩ እዮም ከሪእና። ጓልን ባስን እኮ ሓንቲ። እታ ሓንቲ ክትከይድ ከላ ካልኣ ትመጽእ ሓራይ። ወድን ታክስን ሓደ ምዃኑ ትፈልጥ ዶ? ከመይ ኢሉ? ሓደ ትጽዋዕ፣ ሓሙሽተ መጹኻ። ውቃዕ። ጽቡቕ ኔታ። እ? ሶሪ፣ ሽምካ ተላልየኒ ዘለኻ መሲልኒ። ሽመይ ክቕይር ሓስብ ከም ዘለኹ ደኣ መን ነጊርኪ? ምሽ ባዕልኻ ትነግረኒ ኣለኻ። ግን ውቃዕ ሸኒፍካ? ውቃዕ፣ ውቃዕ። ኬፍ ኣለዋ፣ ኣይትቐይራ ኢኻ። ሽመይ ግን ውቃዕ ዘይኮነ፣ ባቲ ክቕይር እየ ዝሓስብ ዘለኹ፣ ገርመኪ። ህዋ፣ ብስመይ ክትጽዋዕ? ኣንታ ኣነ ከይተረድኣኒ ተወሊፍካኒ ኢኻ መስለኒ። ከምኡ ዘይኮነ፣ ሕጂ ዝቕጽል ህይወተይ ግን ሕሙም፣ ጽሉል፣ ውቃዕ፣ ለቓዊስ ኮይነ ክሓልፎ ይደሊ ስለ ዘለኹ እየ ባቲ መሪጸ። ለቓዊስ ሕምቲ እንዲኻ ትብለኒ ደሊኻ? ተቐቢለዮ ኣለኹ መልእኽትኻ። ጌጋኻ ምእማን እኮ መርኣያ ናይ ዕቤት እዩ። ሶሪ፣ ዕቤት ትብል ኣብ ዲክሽነሪ ዘየላ ቃል ተጠቂመ፣ ኣይትሓዘለይ እስከ። ደይ ከይረኣና እኮ ኣብ ጅባኹም ሒዝኩሞ እናተዛወርኩም፣ ድሓር ከኣ እናደምሰስኩሞ ኢኹም እምበር፣ ጌራ እኮ። ኣበይ ደኣ ጸኒሕኪ? እንዳ ጠሓኒት። እንታይ ኣሎ? ሓደ ዓንጃል ከማኻ ርእሱ ከጥሕና ከይዱ ጸኒሑስ ከካይዶ ጸኒሑ። ንስኻ ዶ ተማሊእካ? እንታይ ዶ ትጥቀመላ ኢኻ እታ ርእስኻ? እንታይ መዓት እዩ እዚ? ወረ ኣዋልድ ዘይብሉ ሃገር ኣበይና ክንረክብ? ናብኡ ሃጽ ኢልና ክንጠፍኣልክን? ከማኽረካ? ስለ ምኽርኺ ብጣዕሚ እንድየ ዘመስግን። እንታይ ደኣ እንዲካ ክሳብ ሕጂ ከየስተውዓልኩልኪ ጸኒሐ? ሓደ ሓደ ግዜ እኮ ጽባቐ ዝርእየሉ ኣዒንቲ ይዓውረኒ እዩ። ክትጽብቒ እባ መዓት ኢኺ። ብሓቂ? Thank you። ከምዚ ክትብሊ ከለኺ ግን ዓጽሚ ትገጽ ዘለኺ ኢኺ ትመስሊ። ክንደዲኣ ክትጽብቒ። ኣቲ ኺዲ እስከ ስኺ። ኣቲ ኺዲ እስኻ እምበር። ናይዛ እዚ ስኺ ኢልካ ሌላ ጸኒሕካ። ከመይ ኣበልታ ስራሕ? ብሓቂ። ድንግልና ኣይፈቱን እየ በቃ። ትፈልጥ ኢኻ ጽቡቅ ጌርኪ። ኣነ ደይ ሰምዖ እባ የብለይን። ዋ፣ ሰብኣይ ደይኮንካን? ናይ ብሓቂ ዲኻ ከምዚ ዓይነት ፍርሒ ዘለካ? ኣነ ደኣ ከምዚ ትፈርሕ ምዃንካ ዘይፈልጥ ነይረ። በቃ ኣነ ንሱ እዩ ፍርሐይ። ድንግልናኺ ንኻልእ ሰብ ምሃብ እየ። ድሓር ሽዑ ኣነ ንስኽን ሰላምና ጌርና ሓዳርና ንገብር። ትዛረቦ ዘለኻ ርዳእካ ኣሎ ድዩ? ዋ፣ ምስ ድንግልናይ ጸኒሐካስ ድንግልና ኣይፈቱን እየ? ዋ፣ እሞ እንታይ እየ እሞ ክገብር? ባህርያተይ ከምኣ ኮይና፣ ናይ ሰብ ባህርያት ትቕይሮ ዲኻ? ቃንዛ ገለ ኣይፈቱን እየ። እንታይ ግበር ትብሊ ኣለኺ ንዓይ? ዝጽላለ እዩ። እንታይ ኢኺ ጽላለ፣ ጽሉል፣ ገለ መለ? ስለምንታይ ክትርድእኒ ዘይትፍትኒ ንዓይ ራሄል? ኣንታ ሓወይ፣ ናይ ጽሉላት እንድሕር ደኣ ተዛሪብካ ጽሉል ክትበሃል ግዴታኻ እዩ። ቁሩብ እሞ ናብ ውነኻ ምልስ በል። ክንደይ ደቂ ኣንስትዮ ኢለን ምስ ድንግልነአን ስለ ዘይጸንሓ ሓዳረን ፋሕ ፋሕ ዝኣትዎ ዘሎ፣ ንስኻ ኣነ ብድንግልነይ ምጽንሐይ ከኹርዓካን ከሐጉሰካን እዩ ዝግብኦ ነይሩ። ስለምንታይ ኢኺ ነዛ ናይ ክልቴና ፍቕሪ ትፈታትንያ ዘለኺ? ናብ ዘይተደለየ መኣዝን ትሰድዮ ዘለኺ? ብሓንሳብ ክንቅጽል ኣይትደልይን ዲኺ? ናይ ምቕጻል ኣይኮነን። ኣነ እውን እኮ ስለ ዝደለየካ እየ ዘዛረበካ ዘለኹ። ደፍና በጃኺ። ስምዒታትና ክትርድእና እንድሕር ዘይትፍትኒ ኮንኪ እንታይ ኢና ክንገብረኪ? ዋ። ድንግልናኻ ንኻልእ ሃቢ። ተይ። ዋ። ንኻልእ ሃብዮ። ክትርድኣካ ዘይትፍትን። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባትሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ባእ፣ ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክትቐርቡ ትደልዩ፣ ከምዚ ናተይ ፓሽን ዘለኩም ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ዝገበርክዎ ዛንታ ገለ ኣብ ታሕቲ ጽዒነ ኣለኹ። ራእይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በጺሐ ነይረ ኣነ። ከምዚ እንታይ እየ ዝገብር ኣለኹ? እንታይ እዩ ከምዚ? ኣብ ምንታይ ምንታይ እየ? ነዛ ንጽባሕ ዘይንነብረላ ዓለምስ ክሳብ ከምዚ ገለ ዝብል እዩ፣ ብዙሕ ነገራት ህይወተይ ፈታቲነ እየ። ኖይ፣ ማለትስ ኣየብልን። ብዙሕ ነገራት እየ ፈቲነ ኣብቲ ገዛ፣ ኣብቲ ዝነበርኩሉ ብሬክ ማለት እዩ። ዓቕሊ ምጸበኒ በቃ። ድሓር ሽዑ ወረቐት ምስ ተዋሃብኩ፣ መንገዲ እየ ዝብል ሓሳባት ሽዑ ሸውደን ኣትዩ ማለት እዩ። መናእሰይ ግደፉ እንዶ ትፀርፉ ኣለኹም፣ ናብ ልብኹም እንዶ ተመለሱ፣ ግደፉ፣ ግደፉ፣ ግደፉ እንዶ፣ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ፣ ሕደጉ እንዶ፣ ቅድም ከምኡ እኮ ነበርና፣ በስመ ኣብ ኢልና ኢና እንጀራ ንበልዖ ነርና፣ ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ፣ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ፣ እንታይ ክንዛረብ ታብኡ ሓሊፈታ። ኣታ ሕደጉ እንዶ ከምኡ ዲና ኔርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።